ንኹላትክን ኣብ ገጽና ማዳ ዘለና፣ ነጠብጣብ ዘለና፣ ጸሊም ጸሊም፣ ከምኡ እውን ኣብዚ ትሕቲ ናይ ዓይንና ብዕድመ ድዩ ዋላ ብዘይ ዕድመ ብዝተፈላለየ ነገራት ዝጫማደድ ገጽ ዘለና ንኹሉ ጠቓሚት ዝኾነት ማስክ እየ ሒዘልክን መጽየ ዘለኹ። ስለዚ እዛ ናይ ሎማዓንቲ ቪድዮ ንዓኽን እያ ማለት እዩ። ሰላም ሰላም ሽኮሪናታት፣ ከመይ ኣለኹም ኩላትኩም? ኣብ ዘለኹሞ ሰላም ኣምላኽ ብዝሕ ይበለልኩም። እንቋዕ ደሓን መጻኹም ናብ ቻነለይ እንዳበልኩ፣ ንሎሚ ድማ ሓጻርን ጠቓሚትን ዝኾነት ቪድዮ ሒዘልክን መጽየ ኣለኹ። ሽኮሪናታት፣ ልክዕ ከምዚ ትሪኣ ዘለኽን ብፐርሴሜኖ ዝተሰርሐ ማስክ ናይ ገጽና ብቫይታሚን ሲ ትሕዝቶ ዘለዋ፣ ጽቡቕን ጽሩይን ልሙጽን ቆርበት ክገብረልና ዝኽእል ማስክ ናይ ገጽና እየ ሒዘልክን መጽየ ዘለኹ። ቅድሚኡ ግን ንኹላትኩም ሳፖርት ትገብሩኒ ዘለኹም፣ ሼር ትገብሩለይ ዘለኹም ኣዝየ ኣዝየ ካብ ልቢ የመስግነኩም፣ የቐንየለይ። ከምኡ እውን ሓደሽቲ እንተኾንኩም ነዛ ቻነል ሳብስክራይብ ብምግባር ቤተሰበይ ክትኮኑ ብኽብሪ ይዕድመኩም። እምበኣርከስ ሕጂ ኣብቲ ኣሰራርሕኡ ክወስደኩም፣ ሰናይ ምክትታል። መጀመርያ እምበኣር ፐርሴሜኖ ከድልየና እዩ። ፐርሴሜኖ ልክዕ ከምዚ ትሪኦ ዘለኽን ብኻራ ጌርና ቆሪጽና ወይ ድማ ብኢድና ከምዚ ጌርና ነቲ ቆጽሉ ቆጽሉ ቆራሪጽና ኣብ ናይ ማሽን መትሓዚ ንገልብጦ ማለት እዩ። ማይ ከድልየና እዩ። ማይ ድማ ንምጥሓኑ ንኽጥዕመና፣ እቲ ጽማቕ ናቱ ንኸውጻልና ማለት እዩ። ማይ ውስኽ ኣቢልና ድማ ኣብ ማሽን ጌርና ልክዕ ከምዚ ጌርና ንጥሕኖ ማለት እዩ። ሕጂ ድማ ብመንፊት ጌርና ክንጸምቆ ኢና ማለት እዩ፣ ወይ ድማ ብጨርቂ ዓይነት ጌርና ጽሙቕ ኣቢልና ነቲ ጸጽማቑ ኣብዚ መትሓዚ ንግልብጦ። ማይ ዘና ፓውደር ከድልየኒ እዩ ማለት እዩ። ማይ ዘና ፓውደር ድማ ሓንቲ ማንካ ክሕውሰሉ እየ። ኣብ ድስቲ ገልቢጠዮ ኣለኹ። ኣብ ድስቲ ጌርና ኣብ ዝሕል ዝበለ ሓዊ ጌርና ልክዕ ከምዚ እንዳገበርና ቀስ ኢልና ነማስሎ ማለት እዩ። ክሳብ መጨረሽታ ከምዚ ክሬም ዓይነት ክሳብ ዝመስለልና ድማ እንዳ ኣኾስናዮ ንጸንሕ ማለት እዩ። ልክዕ ከምዚ ኢሉ ናብ ክሬም ዓይነት ምስ ተቐየረ ድማ ነቲ ሓዊ ኣጥፊና ነውርዶ ማለት እዩ። ዘይቲ ናይ ኣልሞንድ ክውስኸሉ እየ። ኣነ ልክዕ ከም ትሪኦ ዘለኽን ዘይቲ ናይ ኣልሞንድ ስለ ዝሰማማዓኒ ዘይቲ ናይ ኣልሞንድ ተጠቂመ ኣለኹ። እንተዘይኮይኑ ንስኽን ድማ እቲ ዝሰማማዓክን ዘይቲ ክትውስኻሉ ትኽእላ ኢኽን ማለት እዩ። ስለዚ ሓንቲ ማንካ ናይ ኣልሞንድ ተጠቂመ ኣለኹ። ብድሕሪኡ ድማ ሓንቲ ማንካ ናይ ኣሎቬራ ጀል ተጠቂመ ኣለኹ። ኣሎቬራ ጀል ድማ ካብዚ ሓቢልና እንተ ደኣ ንሰርሖ ኮይንና፣ እቲ ካብ ሱፐርማርኬት ድዩ ወይ ድማ ካብ ፋርማሲ ገዚእና ፒዩር ዝኾነ ወይ ድማ ቢዮ ዝኾነ ጀል ክንጥቀም ንኽእል ኢና። እንተዘይኮይኑ ንሓንቲ መዓልቲ ወይ ድማ ንክልተ መዓልቲ ጥራይ ጌርና ንሰርሕ እንተ ደኣ ኮይንና፣ ብፍሬሽ ኣሎቬራ ጌርና ክንሰርሖ ንኽእል ኢና ማለት እዩ። እዚ ካብ ሱፐርማርኬት ወይ ድማ ካብ ፋርማሲ ገዚእና ንጥቀሞ ዝኾነ ዓይነት ክሬም ድዩ ወይ ድማ ማስክ ሰሪሕና ከነቐምጦ ከለና ሞር ንብዙሕ መዓልቲ ተቐሚጡ ንኽጸንሓልና ስለ ዝሕግዘና ማለት እዩ። እንተዘይኮይኑ ፍሬሽ ኣሎቬራ ጌርና ድማ ክንጥቀመሉ ንኽእል ኢና ማለት እዩ። ሰሪሕና ምስ ወዳእና ድማ ኣብ ንእሽተይ ጽሩይ ጥርሙስ ክንግልብጦ ኢና። ክንልከዮ ከለና ገጽና ጽሩይ ጌርና ተሓጺብና ነቲ ማስክ ከምዚ ጌርና ኣፕላይ ንገብሮ ማለት እዩ። ብድሕሪኡ ድማ ድሕሪ 15 ደቂቕ ድዩ ዋላ ድሕሪ 30 ደቂቕ ድርቕ ምስ በለልና ድማ ማይ ጌርና ተሓጺብና ነቲ ገጽና በቲ ዝለመድናዮ ወይ ድማ በቲ ዝሰማምዓልና ዝበልናዮ ክሬም ድዩ ወይ ድማ ዘይቲ ጌርና ድማ ሞይስቸራይዝ ንገብሮ ማለት እዩ። ሽኮሪናታት፣ እዚኣ ናይ ሎማዓንቲ ቪድዮ ከምዚኣ ትመስል። ኣይ ሆፕ ፈቲኽናኣ ክትኮና ተስፋ ይገብር። እንተ ደኣ ፈቲኽናኣ ላይክ ምግባር ኣይትረስዓ። እውን ናብ መሓዙትናን ናብ የሕዋትናን ንክትበጽሕ ድማ ሼር ምግባር ኣይንረስዕ። ኦኬ ሽኮሪናታት፣ እምበኣርከስ ኣብ ቀጻሊ ጠቓሚ ብዝበልክዎ ቪድዮ ሒዘልክን ክሳብ ዝመጽእ ጠጥዑሙን ሰሰናዩን ይምነየልክን። ቻው ቻው።